ሰላም ሰላም ይሕዋት ሰላም ክትልው ትምኒተይ ናይ ሎማዓንቲ ምፅያ ዘለኹ ከዓኒ ብጣዕሚ ቫይታል ዝኾነ ኢንፎርሜሽን ከም ክርስቲያን መጠን ክንፈልጦን ክንርድኦን ዘለና ማለት እዩ። ኣነ ከም ዝርድአኒ መብዛሕትኡ ግዜ ክንሪኦ ከለና ወይ ኣብዚ ዩቱብ ወይ ኣብ ቤተክርስትያንና ብዙሕ ግዜ ኣብ ህዝብና ማለት እዩ ቡክ ሬቨሌሽን ብዙሕ ኣይትዝውተርን እያ ዘላ ብዙሕ ከዓኒ ቀሽትና ኮይኑ ወይ እቶም ክርስቲያን ቻናላት ኮይኖም ብዙሕ ግዜ ኣይዛረብሉን ዘለዉ and I think it's very important ክንዛረበሉ ግቡእና እዩ ምክንያቱ ኣብቲ ግዜ ኢና ዘለና ሕጂ ኣብቲ ሲዝን ኢና ዘለና ኣብቲ tribulation ኣብ book of revelation ኢና ዘለና ሕጂ እቲ ኩነታት ናይ ዓለም ኩሉ ንሕራስ ተውዒልናሉ truly we are living at the end times እዚ ከዓኒ ክንግንዘቦ ኣለና ከም ክርስቲያን መጠን ሕዋተይ ሕጂ ሓደ ነጥብታት ክዛረብ መፅየ ዘለኹ ማለት እዩ ንሱ ከዓ ናይ አንታይ ክራይስት አንጻር ክርስቶስ ሶሪ ብእንግሊሽ መብዛሕትኡ ግዜ ክብሎ እየ ምክንያቱ ትግርኛ ስለ መፅሓፍ ቅዱስ ብዙሕ ዘይደፍሮ so you have to forgive me crux sacra sit mihi lux non draco sit mihi lux vada retro satana ሕጂ ጎይታሲ እንታይ ይብለና ኣስተውዕሉ እቲ ኩነታት ኣብ ዓለም ዝካየድ ዘሎ ኩሉ pay attention ይዝብለና ሕጂ ንሕና እቲ ዓለም ዝካየድ ዘሎ ኩሉ ኩነታት ስኒ we have to ክንሪኦ ኣለና እንታይ እዩ ዝካየድ ዘሎ evil በዚሑ ዘሎ ከመይ ኢኸ ዝካየድ ዘሎ ናስ ቁሩስ ምስትውዓል ክህልወና ኣሎ ከም ክርስቲያን መጠን እንድሕር ኣብ ሂወትና ጥራሕ ኣብ እንጀራና ጥራሕ ኣብታ ስጋና ጥራሕ እንድሕር ፎከስ ንገብር ኮይና እታ ነፍስና ዘድልያ ምግቢ ከዓኒ ኣይትረክብን ዘላ ማለት እዩ በዚ ዓይነት እዚ ሕጂ አንታይ ክራይስት ክበሃል ከሎሲ መን እዩ አንታይ ክራይስት አንጻሩ ክርስቶስ ኣብ መወዳእታ ዝትስእ ማለት እዩ ሕጂ ንሱ ንሰለስተ ዓመት ፈርኣን ክነግስ እዩ ኣብ ዓለም the great tribulation ምስ ጀመረ ሕጂ ከመይ እንታይ ኢኸ ከመይ እንተበልና ከዓኒ he will come as a peacemaker ሰላም መገዲ ሰላም ዝህብ ሰብኣይ ኮይኑ እዩ ክመፅእ ንሱ ከዓኒ እቲ world war 3 ምስ ተጀመረ ኣብቲ ቢጊን ክንደይ ኬኣስ ሕማቅ ነገር ብዙሕ ነገር ክንርኢ ኢና ሽዑኡ ንሱ ጥሜት ድዩ ኬኣስ ድዩ ፍቅሪ ክጠፊኣ ክንደይ ዕግርግር ክመፅእ እዩ ዝሃ ኩሉ ንሳቶም ባዕላቶም ክሪኤት ዝገብሮ ማለት እዩ እቶም ኣንጻሩ ክርስቶስ ዘለዎ ዓለማት ማለት እዮም በዓል ኒው ወርልድ ኦርደር ንብለን ዘለና በዓልቶም ከባል ዲፕ ስቴት ኢሉሚናቲ እዚኦም ኩላቶም እዚኣቶም ናይ ብሓቂ ትሩሊ they are among us right now ኦፕሬት እዮም ዝገብሩ ዘለዉ ግን ንሕና ክንፈልጦም ክንክእል ኣለና ማለት እዩ ሕጂ ኩሉ እዚ ሽግር ምስ ጀመርዎ ትውግእ እቲ ጥሜት ኩሉ ባዕላቶም ሜን ሜድ ባዕላቶም እዮም ክሰርሕዎ ንሲን ማለት እዩ ሽዑ ንሱ ንዕኡ ኢንትሮዱስ ንክገብሮ ማለት እዩ ድሓር ንሱ ከም ፒስ ሜከር ኮይኑ ነቲ ዓለም መጀመርያ ኣብ ጭንቀት የእትውዋ ኣብ ኬኣስ የእትውዋ ድሓር ንዕኡ ኣምፅእ ኣቢሎም በቃ ከም ሓደ ኣምላኽ ሽዑ ከይፈተና ኩሉ ነገር ጨኒቑና ስለ ዘሎ በቃ ንዕኡ ከም በቃ ወነ ወርሽፕ ማለት እዩ እዚ ሃ ጎይታ ተጠንቀቑ ኣስተውዕሉ ረኣዩ መፅሓፍ ቅዱስ ዘይፍለጥዎ ኖ ማይ ቲችን ዝብለና ነዚ እዩ ከምዚ ኢና መፅሓፍ ቅዱስን እቲ ጎይታ ናይ ኢየሱስ ክርስቶስ ዘምህረና ትምህርትን ክንርድኦን ክንመሃሮን ዘለና ማለት እዩ አንታይክራይስት እንታይ ይመስል ልክዕ ንጎይታ ናይ ኢየሱስ ክርስቶስ እዩ ዝመስል ብጣዕሚ በቃ ክርዝማ ኣለዎ ብጣዕሚ ሃንሰም በቃ ፅቡቅ መልክዑን ገሊኡን ውዝድም በቃ ክንደይ እሞ ኩሉ ዘሎ ላንጎጅ ዝዛረብ ብዘይካ ላትን he doesn't speak Latin ማለት እዩ ምስኡ ከዓኒ ኣብ ቲቪን ኣብ ሜድያን ኣብ ገለን ኩሉ ክረኣይ ከሎ ንሕና ኣብቲ ቲቪ ወይ ኣብቲ ሜድያ እንድሕርኢናዮ he has powers to possess ንክገብረና ማለት እዩ ሕጂ ጎይታ እንታይ ዝብለና ተኽኢልኩም ከይትርእይዎ ኣይትረኣይዎ ኣይትስምዕዎ ኣብ ቲቪ ትረኣይዎ ምስ ወፀ ማለት እዩ you have to stay away ኩሉ ወላ ቲቪኹም ወላ ትኩሉ ጋጀት ዘለና ኮምፒውተር ድዩ ቴሌፎን ድዩ ክንድርብዮ ኣለና እዩ ዝብለና ምክንያቱ this man has power to possess us እዚ ክንግንዘቦ ኣለና ማለት እዩ ኣብዚ ዓለም ክመፅእ ከለኹ ከመይ ገይሩ ናብዚ ዓለም እዚኣ ክመፅእ ተበልና ከዓኒ ኣብቲ መወዳእታ ክቀራረብ ከሎ ግዜ ማለት እዩ ኦርያው ሕጂ ከማን ጅምር ኣሎ holographic projection ዝባሃል ኣሎ ልክዕ እቲ ሰብሲ ልክዕ ብሂወቱ ዘሎ ገይሮም የምፅሉካ ማለት እዩ ሕጂ ኣብ each nation ኣብዘን ዘለዎ nation
ንክርስቲያን እቲ ዶሚኔሽን ክርስቲያን ዘሎ ዓዲ ብበዝሕ ማለት እዩ ንዕኡ ከም ጂሰስ ኮይኑ እዩ ክረኣየና በቃ ኢየሱስ በቃ እቲ ናቱ ምስልሲ ንዓለም ከሪእዎ እዮም ናብቲ ዓዲ ቡዲዝም ከዓኒ ልክዕ ቡዳ ኮይኑ እዩ ክመፅእ ኣብ ዓዲ እስላም ከዓኒ ልክዕ መሓመድ ኮይኑ እዩ ክመፆም ሕጂ እዚ እንታይ እዩ ዝገብር ዘሎ ኢንዳክትሪኔት እቲ ሓንጎና ሲ በቃ ከም ኢየሱስ ናይ ብሓቂ ዝመፀና ኣብ ሽግር ናብ ፀበባን ኣብ በቃ እንድና ዘለና ሽዑ ከይፈተና ዋው ዝትሩ ናይ ብሓቂ እዩ ሚራክል ከይተረፈ ክፍፅም እዩ ብቅድመና ማለት እዩ ሕጂ ጎይታ መፂልና ክንስዕቦ ኢና መፅሓፍ ቅዱስ እንታይ ይብለና ኢየሱስ ኣብ ዘሎ እንተኢሎምሁም ከይትኸዱ ይብለና ስለምንታይ ከም ዝብለና ምክንያቱ ጎይታ ኣብዚ ዓለም እዚኣ ክመፅእ ከሎ he will never walk the earth ብእግሩ እዚ ዓለም እዚኣ ኣይክኸይድን እዚኣ በጣም ኢምፖርታንት እያ አንታይ ክራይስት ምዃኑ ሽዑ ኢና ክንፈልጦ God ኢየሱስ will never walk the earth ብእግሩ walk ገይሩ ኣብዚ ዓለም እዚኣ ምሳና ብሂወት ኣይክህሉን እንታይ ዳ ከመይ ክመፅእ ከምታ ዲሰንት ዝገበረ ናብ ኣምላኽ ክኸይድ ከሎ ምስ ሞተ ዲሰንት ዝገበረ ከምኡ ከዓኒ ኣሰንድ ገይሩ ከዓኒ ኣብ ክላውድ ኢና ክንሪኦ ኣብ ክላውድ እምበር ኣብ ዓለም ምሳና ዋክ ኣይገብርን እዩ anybody who claims to say this is Jesus that is false messiah ማለት እዩ ብኸምኡ ኢና ሪኮግናይዝ ንገብሮ ሕጂ ኣሕዋት ኣነ እዚኣ ብሕፅር ኣቢለ የምፅያ ዘለኹ ኣይድያ ንክህልወና ካልእ ግዜ ከዓኒ ኣስፋሕ ኣቢለ ፅቡቅ ገይረ ክረድአኩም ክኽእል እየ ሶ ፕሊዝ ኣሕዋት ግዜ ኣኺሉ እዩ በጀኹም ሂወትናን ሳልቬሽናን ቀዳምነት እንዳገበርና እቲ ኩነታት ዝካየድ ዘሎ ብዓለም ናበይኣ ትኸይድ ዘላ እዚ ናይ ዩክሬን ውግእ ናበይ እዩ ዘብል ዘሎ እንታይ እዩ ዝኸውን ዘሎ World War III is on the door. Starvation, man-made famine is on the door. ኣብ ደገ እዩ ዘሎ በቃ ቀሪቡ እዩ ዘሎ ክመፀና እዚታት ክንቀራረብ ኣለና we have to prepare mentally, physically, spiritually. We have to prepare, guys. It's not around, it's around the corner. ቀደም ከመፅኡ ንብል ነርና ሕጂ ግን መፅኡ እዩ ዘሎ ምሳና ኣብ ዘሎ ሕጂ it's here. The microchip is here. The 666, the sign of the beast is here. እቲ ኩሉ ጎይታ ዝበሉ ኣብ መፅሓፍ ቅዱስ ኣብ Revelation ብሙሉ ኣብ ዘሎ ሶ ነስተውዕል ክብል የደሊ ሞኒ ስጋዕ ኔክስት ታይም ንምራኸብ anybody ha information ድላይኩም ክትዛረቡ ንሕደልዮም ከዓ ኣብ ታሕቲ ካመንት ክትገድፍለይ ትኽእሉ ኢኹም but please ብእንግሊሽ ጌርኩም ፅሓፍዎ so I can respond ስጋዕ ኔክስት ታይም ንራኸበና እግዚኣብሔር ጎይታ ልብና ክፈተልና ኣምላኽ ምሳናኹን ጎይታ ባረኩም